በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም አቦይ ከምቲ ኣነ ጽቡቕ ዝውዓልኩ ጽቡቕ ውዕልኩም ክትኮኑ ድማ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ታሕሳስ ዕለት 8 ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። እመብርሃን ኣደይ ልሳን አንደበት ኩንኒ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። አቡነ ኪሮስ ጻድቅ ነዚ ጻድቅ ስም ዝጽውዕ ኣፍ ንኡድ እዩ ክቡር እዩ። ናይ ብሓቂ ናይ ቅዱሳን ኣቦታት ክብሪ ንምርካብ ምፍጣን ይሐሸና። ብሓቂ አቡነ ኪሮስ ዝተወልድሉ ኣብ 400 ክፍለ ዘመን ክኸውን ከሎ ወለዶም ነገስታት እዮም። ተወሊዶም ኣብ ዝዓበይሉ ሃገር ቁስጥንጥንያ ድማ ገና ካብ ንእስነቶም ትምኒት ከየስሓቶም መጻሕፍትን ትሕርምትን ተምሃሩ። ሓዎም ዓብይ ቴዎዶስዮስ ኣብ ዝነገሰሉ ናይ መጀመርታ ዓመታት ኣብ ዙርያ ቤተ መንግስቱ ግፍዒ በዚሑ ስለ ዝነበረ አቡነ ኪሮስ ካብ ሓጢያት ንምርሓቕን ንጎይታ ምግልጋልን ካብቲ ከተማ ጠፊኦም ኣህጉር ኣቋሪጾም ናብ ግብፂ ገዳመ ኣስቄጥስ መጹ። ንዕኦም ንምርካብ ዝተገብረ ፈተና ኣይተሳኽዐን። ከምኡውን ወዲ ቅዱስ ገብረ ክርስቶስ መርዓዊ ገዲፉ ናብ ካልእ ሃገር መነነ። ናይ ቁንዓት ትውልዲ ይባረኽ ከም ዝበለ ቅዱስ ዳዊት አቡነ ኪሮስ ድማ ንመርዓዊ ገብረ ክርስቶስ ሓውብኡ እዮም። አቡነ ኪሮስ ኣብ ውሽጢ ገዳም ናይ ዓብይ አቡነ በቡንዳ ወዲ መዝሙር ኮይኖም ንዘመናት ኣገልገሉ። ንቅዱስ በቡንዳ አንበሳ ኣብ ዝበልዖ ግዜ ብጣዕሚ ሓዚኖም ንምንታይ ጎይታይ ብምባል ኣብ መሬት ወዲቆም በኸዩ። ምክንያቱ እንተዘይ ተነጊርኒ ኣይትንስእን ኢሎም ካብ ዝወደቕዎ መሬት ከይተስኡ ን40 ዓመታት ኣልቀሱ። በዚ ምክንያት ፍርቂ ኣካሎም ሓመድ ኮይኑ ሳዕሪ በቆለ። ጎይታና ተገሊጹ ነዚ ምክንያት ነገሮም ንኣካሎም ከምቲ ዝነበሮ መለሰሎም። ሓደ መዓልቲ እዚ ጻድቕ ንቅዱስ በቡንዳ ናይ ሞት ምክንያት ዝኾነ መነኮስ ተሓኒቑ ከም ዝሞተ ሰሚዖም ብጣዕሚ ሓዘኑ። ስዋኤ ኣትዮም ፍጹም በኸዩ። ካብ ጎይታ ኣማሊዱ ናይቲ ሓጥእ ነፍሲ ካብ ሲኦል ኣውፂኦም እዮም። ኣብ ካልእ ግዜ ድማ ሓጥኣን ዝመልእዋ ሓንቲ ገዳም ኣብ ግብፂ ስለ ዝነበረት መቕዘፍቲ ወሪዱ ንኩሎም ብሓንቲ መዓልቲ ከጥፍኦም ረኣዩ። እዞም ጻድቅ ኣቦና በዚ ምክንያት ን30 ዓመታት ኣልቂሶም ዝሞቱ ኣተንሲኦም ንስሓ ሂቦም ነቲ ገዳም ናይ ጻድቃን ሂወቶም እውን ናይ ፍቕሪ ገበሮ። እዞም ጻድቅ ንእመቤትና ካብ ምፍታው ዝተለዓለ ኣብ ቅድሚ ስእላ ኣብዚሖም ይሰግዱን የልቅሱን ነበሩ። ኣደ ኣምላክ ወላዲተ ኣምላክ ቅድስቲ ድንግል ማርያም ድማ ተገሊጻ ትባርኾም ነበረት። ድሕሪኡ ናብ ወገን ምዕራብ ከይዶም ን57 ዓመታት ወለሓደ ከይረኣዩ ተጋድሉ። ጎይታናን ኣምላኽናን ኢየሱስ ክርስቶስ ንስማ ፀዋውዕኡ ስግደት ይኹነሞ መዓልታዊ ይበጽሖም ኮፍ ኢሉ እውን ይዕልሎም ነበረ። ኣብ መጨረሽታ በዛ መዓልቲ ጎይታ ኣእላፍ መላእኽትን ጻድቃን ሰማዕታትን ቅዱሳንን ድንግል እመቤትናን ንቅዱስ ዳዊት ኣኸቲሉ ወረደ። ቅዱስ ዳዊት ቀሪቡ እንዳዕለሎ ብበገናኡ እንዳደርደረ ካብ ጣዕሚ ዜማ ዝተለዓለ ነፍሶም ካብ ስጋኦም ብፍቕሪ ተፈልየት። ጎይታና ድማ ሓቂፉ ስዒሙ ሒዝዎም ዓረገ። ንስጋኦም ኣባ ባውማ ቀበርዎ። ናይ አቡነ ኪሮስ ቁመቶም ቀጥ ዝበለ ጭሕሞም ዘርገፍ ዝበለ ነበረ። ዕድሚኦም ግን ምግማት ዝከኣል ኣይመስለንን። በረኸት ረድኤት ናይ አቡነ ኪሮስ ምስ ኩላትና ይሕደር አሜን። በረኸት ምሕደረና። ከምኡውን ቅዱስ ዮሃንስ ዘደማስቆ ኣብ 600 ክፍለ ዘመን ካብ ሶርያ ደማስቆ ዝተለዓለ ፍልስፍናን ትምህርተ ቤተ ክርስቲያንን ዘጽንዐ ስለ ስእሊ ኣድህኖ ክብሪ ምስ ነገስታት ዝተዋግአ ብደብዳቤ ንዓለም ዝሰበኸ ስለ እመቤትና ድንግል ማርያም ተዛሪብካ ኢሎም የማነቲ ኢዱ ዝቆረጽዎ
እመብርሃን ግን እንደገና ዝተከአትሉ ኣብ ውሽጢ በረኻ ንዘመናት ብገደልን ብጽሞናን ዝነበረ ልዕሊ 10,000 ድርሳናት እውን ዝደረሰ ምስ ዓበይቲ ሊቃውንቲ እውን ዝቑፀር ቅዱስ ኣቦዩ ሎሚ ዕረፍትዩ ናይ ቅዱስ ዮሃንስ ዘደማስቆ በረኸቱ ይሕደረና ኣሜን። ሰማዕት ኣባ ገብረ ማርያም። እዚ ቅዱስ ናይ ሰማዕታት ናይ ጻድቃንን በብመዓልቲ ዕረፍቶም ንነፍሲ ወከፍ ንዝጠመዩ ብምብላዕ ዝዓረቑ ብምልባስ ንዝኽሮም ዝገብር ዝነበረ እዩ። ብኸምዚ ዝበለ ስራሕ እናነበረ ከሎ ድማ ኣብቲ ወቕቲ እስላም ናብ ሃገረ ሸዋ መፁ። ኣባ ገብረ ማርያም ድማ ዝጸበቑ ናይ ክህነት ኣልባሳቱ ለቢሱ ናብ ቤተ ክርስቲያን ኣትዩ እናጸለየ እንከሎ ኣስላም ሰቢሮም ኣትዮም ንርእሱ ብሴፍ ቆረጽዎ። ናይ ሰማዕትነቱ ኣኽሊል ድማ ተጎናጸፈ። በረከቱ ይሕደረና ኣሜን። ቅድስቲ በርባራን ቅድስቲ ዮልያናን። እዛ ቅድስቲ በርባና ኣብ ከሓዲ መክስሚያኖስ ዘመነ መንግስቲ ኣብ ውሽጢ ቤተ መንግስቲ ዓብይ መስፍን ንዝኾነ ንዲዮስቆሮስ ጓሉ እያ። ንሱ ድማ ንጓሉ ወላ ሓደ ከይርእየሉ ዓብይ ዝኾነ ህንፃ ኣስረሐ። መሕፀቢ ሰሪሑ ድማ ዝኸፈቱ ክልተ መስኮት ኣብ ውሽጢ ኣስረሐ። ቅድስቲ በርባራ ድማ ንኽልቲአን መሳኹቲ ኣብ ዝረኣየት ጊዜ ሳልሳይ መስኮት ክሰርሑ ነቶም ሃነፅቲ ኣዘዘቶም። ድሕሪ እዚ ድማ ኣድሓኒ ብዝኾነ ብናይ ጎይታና ቅዱስ መስቀል ኣምሳል ኣብቲ መሕፀቢ ማይ ኣስረሐት። እቲ ኣረማዊ ዝኾነ መስፍን ኣቦኣ ድማ ናብቲ ህንፃ ኣብ ዝኣተወ ጊዜ ጓሉ ዘስረሓተሩ መስቀል ርእዩ ነቶም ሃነፅቲ ፀዊዑ እዚ እንታይ እዩ በሎም። ንሳቶም ድማ ነዚ ክንሰርሕ ዝኣዘዘትና ጓልካ እያ በልዎ። ኣቦኣ ድማ ንቅድስቲ በርባራ ፀዊዑ ንምንታይ ከምዚ ገበርኪ በላ። ንሳ ድማ ኦ ኣቦይ ኣስተውዕል፣ ፍሉይ ሰለስተ ብዝኾነ ብስም ቅድስቲ ስላሴ ኩሉ ስራሕ ስለ ዝፍፀም ስለዚ ከዓ ሳልሳይ መስኮት ኣስራሕኩ። እዚ መስቀል ድማ ዓለም ኩሉ ብኡ ብዝድሓነሉ ብናይ ጎይታናን ኣምለኽናን ብናይ ኢየሱስ ክርስቶስ መስቀል ኣምሳል እዩ። ንስኻ ድማ ኦ ኣቦይ ካብ ጌጋኻ ተመሊስካ ንዝፈጠረካ ኣምላኽ ኣምልኮ በለቶ። ነዚ ቃል ኣቦኣ ካብ ቅድስቲ በርባራ ኣብ ሰምዐ ጊዜ ብጣዕሚ ሓሪቑን ተቆጢዑን ሰይፉ መዚዙ ደድሕሪኣ ጎየየ። ንሳ ድማ ኣጥቢቓ ኣብ ዝሃደመት ጊዜ ኣብ ቅድሚኣ ዘላ ዓለት ተሰንጢቓ ኣብ ውሽጣ ሰወረታ እሞ ካብ ናይ ኣቦኣ ሴፍ ኣድሓነታ። ዓለት ማለት ኦም ማለት እዩ። ኣብ ካልእ ጊዜ ቅድስቲ በርባራ ናብ ኣቦኣ ተመሊሳ ምስክርነታ ቀጸለት። ኣቦኣ ድማ ምስ ኣሰቃያ ደጊሙ ናብ ካልእ መኮንን መታን ከሳቀያ ኣሕሊፉ ሃባ። እቲ መኮንን ድማ ጽኑዕ ብዝኾነ ስቃይ ኣሰቃያ እሞ ካብኡ ድማ ዮልያና እትበሃል ጎርዞ ስለ ዝነበረት ንቅድስቲ በርባራ ኣብ ውሽጢ ስቃይ ኮይና ኣብ ዝረኣየታ ጊዜ ከይዳ ኣጽናናዓታ ኣረጋጋኣታ እሞ ክብሪ ይኹን እሞ ጎይታና ድማ ንቅድስቲ በርባራ ተገሊጹ ኣረጋጊኡ ተስፍኡ ሃባ። ድሕሪ እዚ ድማ ቅድስቲ በርባራ ኣብ እምነታ ከም ዝጸንዐት ኣብ ዝረኣየ ጊዜ ወላዲ ኣቦኣ ንኽሳዳ ብሴፍ ክቆርጽዎ ኣዘዛ። ከምቲ ዝኣዘዞም ድማ ንቅድስቲ በርባራ ምስ መሓዝኣ ምስ ቅድስቲ ዮልያና ክሳደን ብሴፍ ቆረጽወን። ናይ ሰማዕትነትን ፍጻሜአን ድማ ኮይኑ ናይ ክብሪ ኣኽሊል ተጎናጸፋ። ሽዑ ድማ እሳት ካብ ሰማይ ወሪዱ ንኣቦኣን ንዓርኩ ዝኾነ መኮንን ንመርትያኖስን ኣቃጸሎም። ቅድስቲ በርባራ ብውሽጣ ቤት ብምልክት መስቀል ዘስራሓቶ እቲ መሕፀቢ ቤት ዝሓመመ ኩሉ ካብኡ ኣብ ዝተሓፅበ ጊዜ ድማ ዘድሕን ኣብ ውሽጡ ዓብይ ፈውሲ ዘለዎ ኾነ። ድሕሪ እዚ ድማ ናይዘን ቅዱሳን ደናግል ሰማዕታት ስግአን ወሲዶም ካብቲ ከተማ ወፃኢ ዘላ ቤተ ክርስቲያን ስማ ገላልያ ኣብ ዝበሃል ቦታ ኣንበርዎ። ቅዱስ ስጋኣን
ስጋአን ድማ ኣብ ናይ ቅዱሳን ሰማዕታት ኣብ ቂርን ዮሃንስን ሃገር ኣብ ምስር ዘላ ቤተ ክርስቲያኖም ክሳብ ሎሚ ኣሎ። በረከተን ይሕደረና ኣሜን። ከምኡውን ኣባ ኤሲ ኣብ ዘመነ ሰማዕታት ኣብ ግብፂ ቡፂር ካብ ቁኑዓት ክርስቲያን ዝተወልደ ካብ ቆልዕነቱ ጀሚሩ ንዓለም ዝነዓቐ ኣብ ጉብዝናኡ ብናይ ነዳያንን ናይ እስራትን ኣቦ ዝተባሃለ ቅድስቲ ቴክላ ዝተባሃለትን እመቤትና እተዘራርባን ሓንቲ ሓፍቲ ዝነበረቶ ቅዱስ ጳውሎስ ምስ ዝበሃል ብጻዩ ንሰማዕታት ብምንክብካብ ዘገልገለ ብመንፈሳዊ ቅንዓት ምስ ጳውሎስን ቴክላ ሓፍቱን ንሰማዕትነት ዝቐረበ ብጣዕሚ ብዙሕ መከራ ዝተቐበለ ሊቀ መላእክት ቅዱስ ሱርያል ናብ ሰማይ ይዕሪጉ ክብረ ቅዱሳን ዘርአዮ ንቅዱሳን ዝዝክሩ ሰባት ክብሮም ርእዩ ዝተደነቐን ምስ ብዙሓት ተኸተልቱን ምስ ቅድስቲ ሓፍቱን ዝተሰየፈ ዓብይ ሰማዕት ኣባ ኤሲ ሎሚ ዕረፍት እዩ። በረኸቱ ይሕደረና ኣሜን። ከምኡውን ኣባ ሳሙኤል ዘደብረ ቀልሞን ናይ ትውልዲ ሃገሮም ደቡባዊ ግብፂ ክኸውን ከሎ ኣብ 14 ዓመቶም እዮም ናብ ኣስቄጥስ ገዳም ኣትዮም ዝመንኮሱ። ኣብ ዝመንኮሱሉ ዕለት ድማ መልኣክ ኣብ ጎኖም ቆይሙ ተረኣዮም። ዓብይ ኣቦ ኣባ ኣጋቶን ምስ ዓረፉ ንገዳም ኣስቄጥስ ዘመሓደሩ ኣቡነ ሳሙኤል እዮም። ኣብ ናይ ዓለም ታሪክ ቅድስቲ ቤተ ክርስቲያን ንመጀመርታ ግዜ ናብ ክልተ ዝተኸፈለትሉ ጉባኤ ከላባት ዝተባሃለ ኣብ 451 ዓመተ ምህረት ኣብ ዝተኻየደሉ ጉባኤ ናይ በዓል ሊዮን ናይ ክሕደት ቃል ጉባኤ ናብ ኣቡነ ሳሙኤል ተላኢኹሎም ነበረ። ንሶም ድማ ነቲ ቃለ ጉባኤ ተቐቢሎም ነቶም መነኮሳት ኣኪቦም ኣብ ቅድሚ ገጾም ብእሳት ኣቃጸልዎ። በዚ ግዜ ኣብ ልዕሊ እቲ ገዳም ን14 መዓልቲ ዝኣክል ቀስተ ደመና ብርሃን ወሪዱ ተረኣየ። ሊዮን ድማ ነዚ ኣብ ሰምዐ ግዜ ንንጉስ ብምንጋር ንኣቡነ ሳሙኤል ከቕትሎም ክብል እመቤትና ንኣቡነ ሳሙኤል ተገሊጻ ናብ ደብረ ቀልሞን ምእንቲ ክኸዱ ነገረቶም። ንሶም ድማ ተላዒሎም ደብረ ቀልሞን ኣተዉ። ኣብዚ ገዳም እውን ብኣበምኔትነት ተሸይሞም ከገልግሉ ጀመሩ። ኣቡነ ሳሙኤል ኣብዚ ኣብ ደብረ ቀልሞን ገዳም ንናይ እግዚኣብሔር መልኣኽ ኣማሊዶም ነቲ መልኣክ ምሕረት ዘውሃቡ ዓብይ ኣቦና እዮም። እቲ መልኣኽ ዝተኣዘዞ ብዘይምፍጻሙ ሓይሉ ስኢኑ ኣብ ምድሪ ወዲቑ ተሪፉ ነበረ። ክልተ ቆልዑ ኣብ ውሽጢ ገዳም ኮይኖም ኣብ ግዜ ቅዳሴ ስለ ዝጎየዩን ዝደረፉን መልኣክ ንኽልቲኦም ቆልዑ ብሞት ምእንቲ ክቐዝፎም ተለኣኸ። ካብቶም ቆልዑ ድማ እቲ ሓደ መልክዑ ብጣዕሚ ጽቡቕ ድምፁ ድማ ጥዑም ስለ ዝነበረ ደንጊጽሉ ንዓኻስ ዝፈጠረካ ይቕዘፍካ ኢሉ ገዲፍዎ ብምድላው ነቲ ሓደ መልክዕን ድምፅን ዘይብሉ ቆልዓ ቀዚፉ ክዓሪ ክብል ሓይሉ ተሓዲጉ ኣብ መሬት ወዲቑ ተረፈ። እቲ ቅዱስ መልኣኽ ማለት እዩ። ከይዱ ድማ ኣብ ጥቓ ቤተልሔም ወደቐ። ኣብ ቀጻሊ መዓልቲ ሓደ ዲያቆን ንተልእኾ ክኸይድ ክብል ኣብኡ ወዲቑ እንተረኣዮ ብጣዕሚ ሰንቢዱ ሰማያዊ ዲኻ ወይስ ምድራዊ? ኣብዚ እንታይ ትሰርሕ ኣለኻ በሎ። እቲ መልኣኽ ድማ ብኣፈጣጥራይ ሰማያዊ ነበርኩ፣ ነገር ግን ምግባረይ ምድራዊ ገበረኒ በሎ። እቲ መልኣኽ ድማ ብምቕጻል በጃኻ ኬድካ ንኣባ ሳሙኤል ካብ በዓቱ ጸዋዓለይ በሎ። እቲ ዲያቆን ድማ ንኣባ ሳሙኤል ጸዊዕሉ ኣቡነ ሳሙኤል መጺኦም ኣብ ሓዘን ኮይኖም እንታይ ክገብረልካ ትደሊ በልዎ እሞ እቲ መልኣኽ ድማ ኣማልደኒ በሎም። ኣቡነ ሳሙኤል ድማ ናብ ትሕቲ ናይ እመቤትና ስእሊ መጺኦም ንእመቤትና እንዳልቀሱ ብምጽላይ ተማሕጸንዋ። እመቤትና ድማ ተገሊጻ ንኹሎም ህዝቢ ኣኪብካ 41 እግዚኦታን 41 ምእንተ እግዝእትነ ማርያም ኣብጽሕካ ኣኽናፉ ሒዝካ ተንስእ በስሙ ለእግዚእነ ኢየሱስ ክርስቶስ ወበስማ ለእግዝእትነ ማርያም ኢልካ ኣተንሳእዮ በለቶም። ኣቡነ ሳሙኤል ድማ እመቤትና ወላዲተ ኣምላክ ከም ዝነገረቶም ገበረሉ እሞ እቲ መልኣኽ ሓይሉ ተመለሰሉ። ብቕጽበት ድማ ብምድላው ከይቐዘፈ ንዝገደፎ ቀዚፉ
ናብ ሰማይ ዓረገ። እቲ መልአኽ ድማ ካብታ ግዜ ጀሚሩ ካብ ደብረ ቀልሞን ገዳም ብረድኤት ተፈልዩ ኣይፈልጥን። ቃል ኪዳን እውን ስለ ዝተቐበለሉ ኣብ ውሽጢ እዚ ገዳም ጥምየት ሕማምን መቕዘፍትን ፈጺሙ ኣይኣቱን። መምህረ ንስሓ ብምባል ዝፍለጡ ኣቡነ ሳሙኤል ዘደብረ ቀልሞን ወንጌል ብምምሃር ኣደናቂ ተኣምራት ብምግባር ንድውያን እንዳፈወሱ ብብዙሕ ድኻም ምስ ተጋደሉ ካብቲ ጎይታና ቃል ኪዳን ተቐቢሎም ታሕሳስ 8 ብዓቢ ክብሪ ዓረፉ። በረኸቶም ይሕደረና ኣሜን። ብረድኤቶም ይኸልለና መድሃኒ ዓለም ኣሜን። ከምኡውን ኣቡነ ተክለ ኣልፋ ዘደብረ ድማህ ኢትዮጵያዊ ጻድቅ ኣቡነ ተክለ ኣልፋ ልደቶምን ዕረፍቶምን ታሕሳስ 8 እዩ። ተክለ ኣልፋ ማለት ንዘለዓለም ዝነብር ድንቂ ስራሕ ማለት እዩ። እዞም ጻድቅ ቀደምትን ዓበይትን ካብ ዝተባሃሉ ካብ ውሽጢ 72 ቅዱሳን ሓደ እዮም። ኣብ ደብረ ድማህ ኣብ እምነት ተመሪጾም እንዳገልገሉ ነበሩ። ንናይ ኣዋልድ ማህፀን ተበላሽዩን መካን እትገብርን እመውላድ ዝተባሃለት ዛር ኣቡነ ተክለ ኣልፋ ብመቆሚያኦም ከም እንስሳ ኣባሪሮም ኣጥፍእዋ። ንሳ ድማ ከም ሰብ ተላኢኻ ከይዳ ማህፀን እተጥፍእ ነበረት። ድሕሪኡ ኣቡነ ተክለ ኣልፋ ሽሞት ኣይደልን ኢሎም ብጸሎት ጥራሕ ተወሲኖም ዝነበሩ ኣብ ዲማ ዓቢ ክብሪ ዓቢ ኣቦ እዮም። ኣብ ዝተወልድሉ ዕለት ታሕሳስ 8 ምስ ዓረፉ ምዕራፎም መቆሚያኦም እያ ብናይ ሰብ አንደበት ኣቦና ዓሪፎም ኢላ ነቶም መነኮሳት ዝነገረቶም። እዞም ጻድቅ ዝተቐበሩ ኣብ ዝተሸሙሉን ን35 ዓመታት ኣብ ዘገልገሉሉን ኣብ ድማህ እዩ። በረኸቶም ይሕደረና ኣሜን። ናይ ኩሎም ቅዱሳን በረኸቶም ይሕደረልና መድሃኒ ዓለም። ናይ ሎማዓንቲ ቅዱሳን ብዙሓት እዮም። በረኸቶም ኣብዚሑ ይዕሰለና ኣሜን። ታሕሳስ 8 ዝኽበሩ ዓመታዊ ናይ ቅዱሳን በዓላት ዓቢ ኣቡነ ኪሮስ፣ ኣባ ሳሙኤል ዘደብረ ቀልሞን፣ ኣባ ዮሃንስ ዘደማስቆ፣ ኣባ ኤስን ቅድስቲ ቴክላን፣ ቅዱሳት በርባራን ዮልያናን፣ ቅድስቲ እምባ መሪና፣ ኣባ ተክለ ኣልፋ ዘደብረ ድማህ ይቕሬታ፣ ቅዱስ ኣቡነ ገብረ ማርያም ተኣማኒ፣ ኣባ ያሮክላ ሊቀ ጳጳሳት፣ ኣቡነ እስትንፋሰ ክርስቶስ እውን ልደቶም እዩ ኣሜን። ወርሓዊ በዓላት ድማ ቅዱስ ሙሴ ሊቀ ነቢያት፣ ኣባ ቡሸይ፣ ቅዱሳን 4 እንስሳ ኪሩቤል፣ ቅዱስ ማትያስ ሃዋርያ ካብ 12 ሃዋርያት ኣሜን። በረኸቶም ይሕደረና። ዝወደቐ ዝነጠበ ካባናባ ቃል ኩሉ ዝነጠበ ብኣፈ ቅዱሳን ትጓን መላእክት ይተኣርመለይ ኣሜን። ኣቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰረነ ኢታብአነ እግዚአብሔር ዝተመሶት አላ ድህነነ ወባልሃንም ኩሉ እኩይ እስመ ዚአከ መንግስት ኃይሉ ስብሐት ለዓለም ዓለም አሜን። በሰላም ቅዱስ ገብርኤል መልአክ ወእግዝእትየ ማርያም ሰላም ለቺ ድንግል በህሊናቺ ወድንግል በስጋቺ እመልዕል እግዚአብሔር ጸባኦት ሰላም ለቺ ቡሩክቲ አንቲ እምአንስት ወቡሩክ ፍሬ ከርስኪ ተፈሥሒ ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድር አቃዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስራለና ኃጣውኢነ ተማኅፀነኪ ክዳንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን